አዲስ አበባ የሚገኘውን ኤምባሲዋን እየዘጋች መሆኑ ታውቋል። ዲፕሎማትና ኤርትራ ተአሲሮም ዝብል የኢትዮጵያ መንግስት 9 የኤርትራ ዲፕሎማቶች ከሀገር ሊወጡ ሲሉ በቦሌ ዓለም አቀፍ አውሮፕላን ማረፊያ በቁጥጥር ስር መዋሉን በኢሳት ይወጣ። ኢትዮጵያ ከ3 አስርት ዓመታት በፊት የባህር በር ባለቤት ነበረች። ሰላም ከመይ ተኾኑ ጋይስ ካፊሊን ሎም ማዕንታ ካብ ዝተፈለየ ትሕዝቶ ተመይስና ኣለና ከም ትልሙድ ኣገዳሲ ዝኾነ ሓበሬታ ነግረኩም እየ ላይክ ምግባር ጀምሮ ሌትስ ጎ سجاز نلوم معنتي تزبز حبريتنا بزعبة إيرتران إثيوبيا نبز حلفة زنبر من السريقهم ويقوم مجمرة ببريزيدنت نبر إثيوبيا زوج حبري تاريخهم ويقوم بالجزيرة مالتيو زوج صحف نيرو دحرز غاني بمصر زينا إيرتران ملسي توهيبول نيرو قريبا لكم نيرة دحرزي بفلاي بتلفزيون إثيوبيا بزح حزب هالزلو بتلفزيون إثيوبيا ويكا ماس ميدياتات إثيوبيا مالتيو بإيرترا بوغن إيرترا بزح استمر سيرلن دحرناي ميستر زينا يمانا مالتيو بوغن إثيوبيا غن بزح إيفنتن عبي تلفزيونات ويكندي تلفزيونات إثيوبيا نبعلمون بزعبا إيرترا ويقودا إيرترا العلن دزاربا بزحات اللوا مالتيو كالئون بولكومون بزعبا قودا إيرترا سزاربو أبز كلتا معال تترايك بزحات تلفزيوناتين سلازي انتاي بالالو زبل كنرينا مالتيو ويكان تاي بدلو زبل كنرينا كاوغاني አይና ያሐቅነ ዘሎ አይና ያሐቅነ ዘይብሉ ዝብሉን ፈላሊና ክንሪና ማለት እዩ ስለዚህ በዚያ ቪዲዮ እንጀምር አሁን የተሰማ ሰበር ዜና እንደሚያመለክተው ኤርትራ በአዲስ አበባ የሚገኘውን ኤምባሲዋን እየዘጋች መሆኑ ተሰምቷል ከባለፉት 2 ዓመታት ወዲህ ግንኙነታቸው እየሻከረ የመጣው የኤርትራና የኢትዮጵያ መንግስት የቃላት ጦርነት ውስጥ መግባታቸውን ተከትሎ ኤርትራ በአዲስ አበባ የሚገኘውን ኤምባሲዋን እየዘጋች መሆኑ ታውቋል የዛሬ 7 ዓመት ግንኙነታቸውን ያደሱት ሁለቱ ሀገራት በትግራይ ክልል በተካሄደው ደም አፋሳሽ ጦርነት ላይ ባንድ ቆመው ቢዋጉም በፕሪቶሪያው ስምምነት መፈረም ምክንያት ግንኙነታቸው ማሻከር መጀመሩ ይታወሳል ኤምባሲው ከዚህ በኋላ የአፍሪካ ህብረት ተወካዩን ይዞ የሚቀጥል ሲሆን በኢትዮጵያ ያለውን ስታፍ ግን ያሰናበተ መሆኑ ተሰምቷል ትሪዋ ዘለኹም ዜና ብዛዕባ ኤምባሲ ኤርትራ በአዲስ አበባ ኣብ ኢትዮጵያ ዝርከብ ዝምልከት እዩ ማለት እዩ ከምዚ ዓይነት ዜና ወይ ካብ ብዛዕባ ኤምባሲ ኤርትራ ኣብ ዝሓለፈ ውሕዳት መዓልታት ጀሚሩ ኤምባሲ ኤርትራ ይዕፀሎ ኣይተዓፂ ዘይኮነስ ይዕፀሎ ዝብል ዜና ክዝርጋሕ ቀኒሎ ማለት እዩ እዛ ዜና ካኻብያ መጽያ ካብ መሰረት ሚድያ ዝተባሃለ ሓደ መሰረት ዝተባሃለ ግለሰብ ኣብ ቴሌግራም ከምኡን ትዊተር ብብዝሒ ፎሎወርስ ኣለዎ ብሓፈሻ እዚ መሰረት ዝበሃል ወይካ ዝውልቀ ሰብ ማለት እዩ ዝዘርጋሐ ዜና ካኒ ኣብ ኢትዮጵያ ብፍላይ ዞም ቲክቶከራት ከም ዜና እዮም ዘቕርብዋ ማለት እዩ ስለዚ መሰረት ሚድያ ምንጩ ዘይተፈልጠ ኤርትራ በአዲስ አበባ ያለው የኤምባሲ እየዘጋች መሆኑ ታወቀ ብምባል ወይካ ይዕጾ ከም ዘሎ ወይካ ክዕጾ ምዃኑ ብሓፈሻ እዛ ብቴሌግራም ከምኡን ኣብ ትዊተር ኣብ ኩሉ ብሓፈሻ ሼር ኢልዋ ማለት እዩ ድሕሪ ዝኻ ብዙሓት ሰባት ነዚያ ክቀባበሉላ ወይካ ይዕጾሎ ብምባሉን ዜና ክሰርሑ ቀኒዮም ማለት እዩ እዚ ጥራይ እውን ኣይኮነን ምስኡ ዝተሓሓዝ ወይ ካብ ዛዕባ ዲፕሎማትና ኤርትራ ወይ ካብ ኤምባሲ ኤርትራ ዘለዉ ሰባት ዝምልከቱን ካልእ ዜናውን ከም ዝሰምዑ ዘለኹም ተዘርጊሕ ነይሩ የኢትዮጵያ መንግስት ዲፕሎማቶቹ ታሰሩ የኢትዮጵያ መንግስት 9 የኤርትራ ዲፕሎማቶች ከሀገር ሊወጡ ሲሉ በቦሌ ዓለም አቀፍ አውሮፕላን ማረፊያ በቁጥጥር ስር መዋሉን በኢሳት የወጡ መረጃዎችም ያሳያሉ ዝኻት ሰምዑ ዘለኹም ብዛዕባ ዲፕሎማትና ኤርትራ ማለት እዩ ዲፕሎማትና ኤርትራ ተኣሲሮም ዝብል እዩ ካብ ኢትዮጵያ ኣብ ቦሌ ኤርፖርት እንዳወፁ ከለዉ شعت دبلوماتنا إيرترا خمس تأثروا خاغم سري ولا لهم مغنياتو زي مست معصاونا إمباسي تبل زينا مسوت الحريزوت زولي مالتي زي يغون نبر بوغن إيرترا هاني ببينيام برهانا ريبوست تقبرخ أني فيك نيوز مخانو إذا بإيلاس مسرت زرقح زلو زينا ناي معصاو إمباسي زملكت فيك مخانو إيرتران بين شات داون زياتا تري ولا لهم مسرت ميديا تبل وانا أشمو إلياس مسرتي أكتوال عنتوي مسرت كله صنحي إلياس مسرت زرقوا زينا فيك مخانو معصاو إمباسي إيرترا ويعصوا له زبل زينا حاسوت مخانون بوغن إيرترا ريبوست تقبره وبيبينيام برهانا ريبوست تقبره خاني يمثل مالتي هون بر بوغن إثيوبيا كال ميدياتات إثيوبيا مالتي تبزعبا إيرترا مزراوي بحافشا بزعبا تا قندي بزعبا أفدق بحري تبهال نجر مزراب جنا يعرفون استريو ذلهم EBC EBC قاعد قداميتي ويكتا أنكو قدام ويتا نايمنجس channel يا مالتي سلزي ذات ريوار لهم بتيك توكم تمال الدزرق حوايا مالتي بحافشة بزعبا أفدق بحر زملك استزارة ويا نسمعه ኢትዮጵያ ከ3 አስርት ዓመታት በፊት የባህር በር ባለቤት ነበረች ኢትዮጵያ ቅድመ 13 ዓመታት ማለት እዩ ወይ ቅድመ 30 ዓመት ንበሎ ቅድመ 30 ዓመት አፍደገ ባህሪ ወናኒት ኔራ ያትብለላ በእነዚህ ዓመታት ታዲያ ስሟ በዓለም ሁሉ የገነነ ነበር ኣብቲ ሽዑዋን ካን ኢትዮጵያ በዓለም ሙሉ ሽማ ጉኑን ኔሩ በፖለቲካ በኢኮኖሚና በማህበራዊ ትስስር ላይ ጠንካራ ሀገር እንደነበረች
እንደሆነችም ብዙዎች ያነሳሉ። በኢኮኖሚ በማህበራዊ በሐፈሻ ብዙ ነገር ሐያል ከም ዝነበረት ኢትዮጵያ ብትሽዕዋን ይንገር ትብላላ። አሁን ላይ ታዲያ ይህንን ገናናነቷን ለመመለስ የባህር በር ጥያቄ የትውልድ ጥያቄ ሆኖ መጥቷል። ስለዚህ እዚ ኣብ ቅድሚ ሕጂ ዝነበረ ሐይላን መምላስ ካኒ ኣብዚ ሕጂ እዋን ናይ ኣፍደገ ባሕሪ ሕቶ ናይ ትውልድ ሕቶ ኮይኑ መጽኢላ እያ ትብል ዘላ። ኢትዮጵያ ናብ ዝነበረቶ ንኽትምለስ ኣፍደገ ባሕሪ ናይ ትውልድ ሕቶ ኮይኑ መጽኢላ። ይህንን ጥያቄ ለማሳካትም ሰላማዊ በሆኑ መንገድ የተለያዩ ስራዎች እየተሰሩ ይገኛሉ። እዚ ሕቶን መምላስ ካኒ በሰላማዊ ዝኾነ መንገዲ ኣፍደገ ባሕርን ምርካብ ማለት ሰላማዊ ዝኾነ መንገዲ ይራኣዩ ኣለዉ። በዓለም ላይ ከሚከወኑ ንግዶች መካከል 10% የሚሆነው በቀይ ባህር ወደብ ላይ የሚከወን ነው። ናይ ዓለም ማለት እዩ ናይ ዓለም ደረጃ 10% ንግዲ በቀይ ባህርም ዝመሐላለፉ። ስለዚህ ኢትዮጵያ በዚህ ወደብ ለማግኘት በርካታ ጥረቶችን እያደረገች ትገኛለች። ስለዚህ ኢትዮጵያ በዚህ ወደብ ቦታ ንምርካብ ብዙሕ ጻዕሪ ትገብራላ ትገኛለች። የባህር በር ያላቸው ሀገራት ከሚያገኙት ጠቀሜታዎች ውስጥ አንዱ በወታደራዊ ኃይል መጠንከር ሲሆን ሁለተኛው ደግሞ ኢኮኖሚን ማሳደግ ነው። ኣፍደገ ባሕሪ ምህላው ክጠቅመካ ዝኽእል እቲ ሚሊታሪ ተቀዳማይ ሚሊታሪ ምዕባዩ ካልኣይ ካኒ ኢኮኖሚካ ምዕባዩ። ሀገራችን ኢትዮጵያ ይህንን ለማድረግ አሁን ላይ ጠንክራ እየሰራች ትገኛለች። ኢትዮጵያ ከአዝን ምግባር ኣብዚ ሕጂ እዋን ኃይላ ትሰርሓላ። ኢትዮጵያ በህዝብ ቁጥር ከፍተኛ የህዝብ ቁጥር እያላት ነገር ግን ወደብ የሌላት አገር በመሆኗ በርካታ ነገሮችን እንድታጣ አድርጓታል። ኢትዮጵያ ብዙ ህዝብ ዘለዋ ሀገር ኮይና እንተኾነ ግን ኣፍደገ ባሕሪ ዘይምህላዋ ብዙ ነገር ክትስእን ገይረዋ እዩ። በአፍሪካ ከ17 በላይ ሀገራት ወደብ የላቸውም። ከነዚህ ሀገራት ታዲያ በህዝብ ቁጥር የምትበልጠው ግን ሀገራችን ኢትዮጵያ ናት። ካብ አፍሪካተን ኣፍደገ ባሕሪ ዘይብለን ሀገራት ካብኣተን ዝበዝሕ ህዝቢ ዘለዋ ሀገር ኢትዮጵያ። ይህንን ለመፍታትም በርካታ ስራዎች እየተሰሩ ይገኛሉ። እዝን መፍታሕ ካኒ ብዙሕ ስራሓት ይስርሑ ኣለዉ ዝሕጅዋ። ይህንን የተመለከቱ ዜናዎች በኢቢሲ የዶት ስትሪም የማህበራዊ ትስስር ዛዕባ ዝምልከት ካኒ ኢቢሲ ብዛዕባ እዚ ብዛዕባ ኣፍደገ ባሕሪ ዝምልከት ክትከታተሉ። ስለዚህ ከም ፕሮሞሽን ያዚያ ቪዲዮ እዚኣ ተዘርጊሓ ዘላ በቲክቶክ ማለት እዩ። ድሕርቲ ምልልስ ናይ ኢትዮጵያ ፕሬዝደንት ነበር ሙላቱ ተሸመ ከምኡውን ሚኒስትሪ ዜና አቶ የማነ ገብረ መስቀል ዝተገብረ ምልልስ ናይ ኢትዮጵያ ቴሌቪዥናት ብከምዚ መልክዑ ዜና ወይ ካብ ዛዕባ ኤርትራ ዝምልከት ወይ ከዓ ብዛዕባ ኤርትራን ኢትዮጵያን ብሓፈሻ ከምዚ ዓይነት ዜናታት እዩ ክዝርጋሕ ቀኒን ዝዝርጋሕን ዘሎ ኣብ ኢትዮጵያ ማለት እዩ። ናብ ካልእ ሓበሬታ ምስ ንኸይድ ናብ ቢንያም ግርማይ ኢና ክንከይድ ወይ ከዓ ናብ ክለቡ ኢንተርማርሽ የተሳተፈሉ ዘላ ብፖርቱጋል ዝካየድ ዘሎ ቱር ኣመልኪትና ማለት እዩ። ድሮ ሳልሳይ መድረኽ በፂሑ ኣሎ። ቢኒ ኻኒ ኣብዛ ሳሰይቲ መድረኽ ካልኣይ ደረጃ ብምውፃእ ፔድዮም ደይብሎ ናይ መጀመርያ ፔድዮም ደይብሎ ማለት እዩ። ናይዚ ዓመት እዚኣ ናይ መጀመርያ ፔድዮም ኮይና ኣላ ማለት እዩ። ስለዚ ቢኒ ካልኣይ ወፂ ኣሎ ማለት እዩ። ሳልሳይ ወፂ ነይሩ እንተኾነ ግን ቅድሚኡ ዝነበረ ጌጋ ስለ ዝፈፅመ ናብ መበል 134 ተመሊሱ። ስለዚ ቢኒ በዚ ካልኣይ ደረጃ ብምውፃእ 20 ነጥቢ ክረክብ ክኢሉ ማለት እዩ። ስለዚ ካብቲ ቀዳማይ ብ5 ተፈልዩ ማለት እዩ። 25 ተቀዳማይ ኣለዎ። ስለዚ ብ20 ነጥቢ ናብ ራብዓይ መድረኽ ክኸይድ ማለት እዩ። ስለዚ ቢኒ ናይ ሎሚ ዓመት ናይ መጀመርያ ፔድዮም ረኺቡ ኣሎ። ኮንግራጁሌሽን ቢኒ። እዚ ናይ ሎሚ ዓመት ቪድዮ ዝመስል ነይሩ። ክሳብ ኔክስት መደብ ንረኸብ። ሰላም